በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ናይ ኣሌፍ ሚድያ ተኸታተልቲ በብዘለኹም ናይ እግዚአብሔር ሰላምታ ይብፅሕኹም። ሎሚ ድማ ከምቲ ልሙድ ኣብ ቤተ ክርስቲያንና ካብ ዝለዓሉ ዝተፈላለዩ ሕቶታት ሓደ ዝኾነ ቅዱሳን ምስ ሞቱ የማልዱ ዶ ኣየማልዱን ብዝብል ርእሲ ክንዘራረብ ኢና። ሓቢርኩምና ፅንሑ። ንቻናልና ዓቤት በብዘለኹም ሼር፣ ላይክ፣ ሰብስክራይብ እናገበርኩም ንኽትከታተሉና ንዕድም። ካብ ቤተ ክርስቲያንና ወፃኢ ኣፅራር ሃይማኖት ዝኾኑ ዝተፈላለዩ ወገናት ካብ ዘልዕልዎም ሕቶታት ሓደ ቅዱሳን ኣብዚ ምድሪ እንዳሃለው ዝፅልይዎ ዝነበሩ ጸሎት ወይ ከዓ ዝሰርሕዎ ዝነበሩ ምልጃ ምስ ሞቱ ኣይሰርሕዎን። ኣብዚ ምድሪ ከለው ጥራይ ይሰርሕ፣ እንተሞይቶም ግን ሞይቶም እዮም። ዝሰርሕዎ ተኣምራት፣ ዝሰርሕዎ ድሕነት፣ ዝሰርሕዎ ምልጃ የለን ዝብል ኣስተምህሮ የምህሩ እዮም። እዚ ካብ ምንታይ ዝተልዓለ እዩ? እግዚአብሔር ኣምላኽ ንኣዳም ክፈጥር ከሎ ዘለዎ ዕላማ፣ እግዚአብሔር ኣብ ኣዳም ዘለዎ ዕላማ ካብ ዘይምርዳእ ስነ መለኮታዊ ሓሳብ ካብ ዘይምፍላጥ ዝተልዓለ ዝዝረብ ምድራዊ ዝኾነ ተሓሳስባ እዩ። ስለዚ ሓደ ብሓደ ነዞ ዝኒኦ ንኽንርኢ ካብ መጀመርያ ስጋዕ መወዳእታ ሓቢርኩምና ፅንሑ። ነዚ ክንርኢ ከለና ቅዱሳን መጀመርያ ቅዱሳን ከብል ዝኽእል ረቋሒ ዘማልእዎ ነገር ኣሎ። ሰብ ማለት ንኣብነት ንስኻትኩም በብዘለኹሞ ብሂወት ምህላውኩም መረጋገፂኹም እንታይ እዩ? ብሂወት ምህላውና መረጋገፂ ናብዚ ምድሪ እዚ ሓደ ንዛረብ ኣለና። ክንዛረብ ክንደሊ ከለና ንዛረብ፣ እንትጠሜና ንበልዕ፣ እንትፀምአና ንሰቲ፣ ክንከይድ ከለና ንንቀሳቀስ፣ ብዓይንና ንዕዘቦም ነገራት ኣለዉ። ብሕክምና ኣንጻር ተሪእናዮ ድማ ናይ ምህላውና ምልክት ውቅዒት ልቢ ኣለና፣ ህርትቢት ንብሎ፣ ደምና ይዘዋወር እዩ፣ ብለድ ሰርኩሌሽን ንብሎ ማለት እዩ ኣሎ እዩ ማለት እዩ። ስለዚ እዞም ነገራት እዚኦም ብሂወት ናይ ምህላውና ምልክት እዩ ማለት እዩ። ኣብ ቅዱሳን ክንርኢ ከለና ድማ ቅዱሳን ምስ ሞቱ የማልዱ እዮም እንብሎ ናይ መጀመርያ ሓሳብ ብደንብ ተኸታተሉ። ሓደ ክንርስዕ ዘይግበአና ሓሳብ ህያው ትብል ቃል። ሓደ ሰብ ህያው እንተኾይኑ ኣብ ህያውነት ውሽጢ ዝቋረጾ ነገር የለን ማለት እዩ። ህያው ማለት ሓደ ሰብ ዘለዎ ህላዌ ወይ ከዓ ምህላው ከይተቋረፀ ንዘለዓለም ምንባር ማለት እዩ ህያውነት። እዛ ህያውነት ትብል ቃል ሓዝዋ ንዘለዓለም ምንባር ማለት እዩ። ንዘለዓለም ምንባር ማለት ድማ ንኣብነት ኣብዛ ምድሪ እዚኣ ስጋዕ ንመውት ውቅዒት ልብና ኣይቋረፅን፣ ስጋዕ ንመውት ምትንፋስና ኣይቋረፅን፣ ስጋዕ ንመውት ብለድ ሰርኩሌሽን ወይ ከዓ እዚ ናይ ደም ዝውውርና ኣይቋረፅን። ንምንታይ ስጋዕ ንመውት ዝበልናሉ ምክንያት ኣብዛ ምድሪ እዚኣ ገደብ ስለ ዘለና፣ ስጋዕ ተብል ዝተቐመጠልና ዕድመ ስለ ዘለና ኣብዛ ምድሪ እዚኣ ሞት ስለ ዘሎ። ናይ ምንታይ ሞት? ናይ ስጋ ሞት ስለ ዘሎ። ህያውነት ማለት ግን ንዘለዓለም ምንባር እዩ። ብስጋ ተሞትካ እውን ብነፍሲ ንዘለዓለም ብቅድስና ምንባር ማለት እዩ። ብምንታይ? ብቅድስና ምንባር ማለት እዩ ህያውነት ማለት። ስለዚ ህያዋን እንብሎም መጀመርያ ክንፈልጥ ኢና። ህያዋን እንታይ ማለት እዩ? ህያዋን ከመን እዮም? መጀመርያ እዚ ንምርኣይ ዘፍጥረት ምዕራፍ 1 ቁፅሪ 26 ብደንብ ሓዙ። ዘፍጥረት ምዕራፍ 1 ቁፅሪ 26 ኣብዚ ስክሪን እዚ ከም ትርእይዎ ዘለኹም እግዚአብሔር ኣምላኽ ከዓ ይብል። እግዚአብሔር ኣምላኽ ከዓ ብመልክዕና ከም ምስልና ሰብ ንግበር ይብል። እግዚአብሔር ኣምላክ እንታይ ኢሉ? ብመልክዕና ከም ምስለና ሰብ ንግበር። ስለዚ ሰብ ብእግዚአብሔር መልክዕን ብእግዚአብሔር ምስልን ንኽፈጥሩ እግዚአብሔር ኣምላኽ ተማኺሮም ከም ሰለስተ ፈጢሩ ከም ሓደ እግዚአብሔር ንኽፍጠር ተማኺሮም ማለት እዩ። ካብኡ ኸ ዘፍጥረት ምዕራፍ 2 ቁፅሪ 7 እንታይ ይብል? እግዚአብሔር ኣምላኽ ከዓ ንሰብ ካብ ሓመድ ምድሪ ገበሮ ኢሉ ተኸናዊኑ ማለት እዩ። እግዚአብሔር ኣምላኽ ከዓ ንሰብ ካብ ምንታይ ገበሮ? ካብ ሓመድ ምድሪ ገበሮ ይብል ተኸናዊኑ። ሕጂ አንተ እንታይ ተባሂሉ? ብምስልና ብመልክዕናን ብምስልናን ሰብ ንፍጠር ዝብል ምኽሪ መን ተማኺሩ? እግዚአብሔር ተማኺሩ። ድሓር ኣብ ዘፍጥረት ምዕራፍ 2 ከዓ እንታይ ኢሉ? እቲ ዝተማኸሮ ምኽሪ ናብ ምንታይ ቀይርዎ? ናብ ግብሪ ቀይርዎ። እግዚአብሔር ኣምላኽ ከዓ ንሰብ ካብ ሓመድ ምድሪ ገበሮ ኢሉ እቲ ዝተማኸሮ ምኽሪ ናብ ግብሪ ናብ ምክንዋን ቀይርዎ። ንኣዳም ካብ ሓመድ ምድሪ ምስ ፈጠሩ ድማ እንታይ ይብል? ዘፍጥረት ምዕራፍ 2 ቁፅሪ 7 እንታይ ይብል? ኣብ ኣፍንጭኡ ድማ ትንፋስ ህይወት እፍ በለሉ ይብል። ኣብዚ ኣብ ደንብ ሓዙ። ኣብ ኣፍንጭኡ ድማ
ትንፋስ ህይወት እፍ በለሉ እሞ እቲ ሰብ ህያው ነፍሲ ኾነ ይብል። ሕጂ ኣብዚ ኣብ ደም ከተስተዕብርዋ ዝግበአኩም ዋና ሓሳብ እዚኣ እያ። እታ ህያው ዝበልናየ እዚኣ እያ ሕጂ ዘላ። ኣብ ኣፍንጭኡ ድማ ትንፋስ ህይወት እፍ በለሉ። እፍ በሃላይ መን እዩ? እግዚአብሔር። ንመን? ንኣዳም። ኣብ ምንታዩ? ንኣዳም ኣብ ኣፍንጭኡ እፍ በለሉ። እግዚአብሔር ኣምላኽ እፍ እንትብለሉ ካብ እዩ ዘውፅኦ? ካብ በዓሉ እዩ ዘውፅኦ። እቲ ካብ በዓሉ ዘውፅኦ ንመን ኣሕሊፍዎ? ንኣዳም ሂብዎ እፍ ኢሉ ኣሕሊፍሉ። ካብ ውሽጢ ውፅኡ እፍ ምስ በለሉ እግዚአብሔር ካብ ውሽጢ ውፅኡ እፍ ምስ በለሉ ናይ ህይወት እስትንፋስ ኣዳም እንታይ ኮይኑ? እቲ ሰብ ህያው ነፍሲ ኾነ ይብል። ህያው ነፍሲ ኮይኑ ኣዳም ህያው ነፍሲ ዝኾነ ብምንታይ ምክንያት እዩ? እግዚአብሔር ኣምላኽ እፍ ስለ ዝበለሉ። እቲ እፍ ዝበለሉ እግዚአብሔር ኣምላኽ ካብ ውሽጢ ውፅኡ እዩ እፍ ዝበለሉ። ሕጂ ንሕና ንሓደ ሰብ ኣብ ማይ ውሽጢ ኣትዩ እንተነይሩ እቲ ሰብ ንሱ እሞ ትንፋስ ተሓፂርዎ ብኣፉን ብኣፍንጩን እንታይ ንገብር? እፍ ንብለሉ እሞ ትንፋስና ንህቦ። ካብኡ እቲ ሰብ ንሱ ትንፋስና ረኺቡ ሳንቡ ይምለስ። እዚ እንታይ ማለት እዩ? ንሕና ነቲ ኣብ ማይ ውሽጢ ጠሊቑ ትንፋስ ሲኢኑ ነበረ ንሕና እፍ ንብለሉ ካበይ ምፂና ኢና እፍ ንብሎ? ካብ ውሽጥና ኣብ ውሽጥና ካብ ዘሎ ኣየር ኣውፂና ኢና ነቲ ሰብ እፍ ንብለሉ። እግዚአብሔር ድማ ንኣዳም እፍ ዝብለሉ እስትንፋስ ናይ ህይወት እስትንፋስ ካበይ ውፅእ እዩ? ካብ በዓሉ እፍ ኢሉ ንኣዳም ናይ ህይወት እስትንፋስ ሂብዎ። ኣዳም ከዓ እዚ እስትንፋስ እዚ ምስ ረኸበ ህያው ኮይኑ፣ ህያው እንታይ ማለት እዩ? ንዘለዓለም ዝነብር ዘይመውት ማለት እዩ። ስለዚ ዘይመውት ማለት እዚ ናይ እግዚአብሔር መልክዕ ናይ እግዚአብሔር ምስሊ። ቅድሚ እግዚአብሔር እፍ ምባሉ ግን ኣዳምኩ ተፈጢሩሎ ህያው ነይሩ ዶ? ኣይነበረን። ምክንያቱም ዘፍጥረት ምዕራፍ 2 ቁጥሪ 7 ኣብዚ ስክሪን ከም ትሪእዎ ዘለኹም እግዚአብሔር ኣምላኽ ከዓ ንሰብ ካብ ሓመድ ምድሪ ገበሮ እዩ ዝብል። ምስ ገበሮ ግን ህያው ዶ ነይሩ ኣዳም? ኣይነበረን። ንምንታይ? እፍ ኣይተባሃሎ ነይሩ። ድሓር ግን እንታይ ኢሉ ቅፅል ኣቢሉ ኣብ ኣፍንጭኡ ድማ ትንፋስ ህይወት እፍ በለሉ እሞ እቲ ሰብ ህያው ነፍሲ ዘለዎ ፍጡር ኮነ ይብል። ስለዚ ህያው ኮይኑ ብምንታይ ምክንያት? ብእግዚአብሔር ናይ ህይወት እስትንፋስ ምክንያት ኣዳም ህያው ኮይኑ። ህያው ማለት ዘይመውት ኮይኑ ማለት እዩ። ስለዚ እዚ ኣብ ወዲ ሰብ ዝተረኣየ ናይ እግዚአብሔር ምስሊ እዩ። ኣዳም ህያው እዩ ማለት እዩ። እዚ ምስ ረኣና እግዚአብሔር ኣምላኽ በዓሉ ጎይታና መድሓኒና ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 22 ቁፅሪ 30 ካብ 31 ስጋዕ 33 ብደንቢ ንርአዮ። እንታይ ይብል? ኣነ ኣምላኽ አብርሃም ኣምላኽ ይስሐቅ ኣምላኽ ያዕቆብን እየ እተባሃለልኩም ዶ ኣየንበብኩምን ይብል። እግዚአብሔር ኣምላኽ ህያዋን እዩ እምበር ኣምላኽ ምዉታን ኣይኮነን ይብል። ስለዚ ኣምላኽ ህያዋን ኢሉ ዝጠቐሶም ነቶም ህያዋን ኢሉ ዝጠቐሶም ንመን እዩ? ንኣብርሃም፣ ንይስሐቅ፣ ንያዕቆብ ህያዋን ኢሉ ፀዊዕዎም። ግን ብስጋ ሞይቶም እዮም። ብስጋ ሞይቶም እዮም፣ ብነፍሲ ግን ህያዋን ኢልዎም። ስለዚ ህያዋን እዮም ማለት ኣብዚ ምድሪ እውን ዝሰርሕዎ ዝነበሩ ስራሕ ምስ ሞቱ እውን ህያዋን ስለ ዝኾኑ ኣይቋረፅን ማለት እዩ። ምህላው ማለት እሱ እዩ። ህያዋን ማለት ህልው ምዃን፣ ብፅድቂ ህልው ምዃን ማለት እዩ። ብፅድቂ። ስለዚ ኣብዚ ምድሪ ዝኸለው ጻድቃናት ነይሮም ማለት ምስ ሞቱ እውን ጻድቃናት እዮም፣ ኣይቋረፅን ማለት እዩ። እዚ ስነ መለኮታዊ ሓሳብ ይበሃል። እግዚአብሔር ከዓ አብርሃም ምስ ሞተ፣ ይስሐቅ ምስ ሞተ፣ ያዕቆብ ምስ ሞተ ድሕሪ ኣማኢት ዓመታት እዩ ኢየሱስ ክርስቶስ ተወሊዱ። ካብኡ ኢየሱስ ክርስቶስ ምስ ተወለደ እንታይ ኢሉ? እግዚአብሔር ኣምላኽ ህያዋን እምበር ኣምላኽ ምዉታን ኣይኮነን ይብል። ስለዚ ነቶም ህያዋን ዝጠቐሶም ንኣብርሃም፣ ንይስሐቅ፣ ንያዕቆብ እዩ። እዚኦም ድማ ካብ ዝሞቱ ኣማኢት ዓመታት ገይሮም እዮም። ኣማኢት ዓመታት ገይሮም ከለዉ ግን ህያዋን ተባሂሎም። ንምንታይ? እቲ ህያውነቶም ዘይቋረፅ ስለ ዝኾነ። ኣብ ምድሪ ቅዱሳን ተነይሮም ምስ ሞቱ እውን ቅዱሳን እዮም። ኣብ ምድሪ ህያዋን ተነይሮም ምስ ሞቱ እውን ህያዋን እዮም። ስለዚ ኣብ ምድሪ ከለዉ ዝሰርሕዎ ናይ ምልጃ ስራሕ ምስ ሞቱ እውን ህያዋን እዮም እሞ እቲ ናይ ምልጃ ስራሕ ኣይቋረፅን። ኣብ ምድሪ ዝነበረ ተኣምራቶም ምስ ሞቱ እውን እቲ ተኣምራቶም ኣይቋረፅን። ኣብ ምድሪ ዝነበረ ጸሎቶም ምስ ሞቱ እውን እቲ ጸሎቶም ኣይቋረፅን። ንምንታይ? ህያውነት ዘይቋረፅ ዘለዓለም ዝነብር ናይ ቅድስና ህይወት ስለ ዝኾነ። ነዚ መረዳእታ ካብ መጽሓፍ ቅዱስ ነምፅእ። ኣብ ራእይ ዮሃንስ ምዕራፍ 8 ቁፅሪ 4 ከምዚ ይብል፣ እቲ ትኪ ዕጣን ከዓ ይብል፣ እቲ ትኪ ዕጣን ከዓ ምስቲ ጸሎት እቶም ቅዱሳን ኮይኑ ካብ ኢድ እቲ መልአኽ ናብ ቅድሚ ኣምላኽ ደየበ ይብል።
ጸሎት እቶም ቅዱሳን ኮይ ጸሎት እቶም ቅዱሳን አበይ ዘለው በአጸደ ነፍስ ዘለው ጸሎት እቶም ቅዱሳን ካብደት መልአኽ ናብ ቅድመ አምላኽ ደየበ ይብል ስለዚ ድሕሪ ሞት እቶም ቅዱሳን እውን ጸሎቶም ኣብ ቅድመ አምላኽ ይበጽሕ እዩ ማለት እዩ ኣብዚ ምድሪ ዝኾይኖም ዝጽልይዎ ዝነበሩ ጸሎት ኣብ ቅድመ አምላኽ ምስ ሞት እውን እንታይ ይኸውን እዩ ይበጽሕ እዩ ማለት እዩ ብጣዕሚ ዝገርመኩም ነዚ መረጋገጽና ምስ ሞቱ ይትረፍ በአጸደ ነፍስ ኮይኖም ትህያውነቶም ክቋረጽ እቲ ዝብስብስ ስግኦም እኳ ተአምራት ከም ዝገብር መጽሐፍ ቅዱስ በደንብ ዝነግረና ካልኣይ ነገሥት ምዕራፍ 13 ካብ ቁጽሪ 21 ካልኣይ ነገሥት ምዕራፍ 13 ካብ ቁጽሪ 21 እንታይ ይብል ኮነ ድማ እንታይ ኮይኑ እስክንርአ ኮነ ድማ ሰባት ንሓደ ሰብኣይ ክቐብሩ ከለው እንሆ ነቶም ወደቕቲ ሓደጋ ርእዮም ነቲ ሰብኣይ ማለት እውን ነቲ ሬሳ ማለት እዩ ነቲ ሰብኣይ ናብ መቃብር ኤልሳዕ ደርበይዎ ይብል ሕፅር ብዝበለ ሓደ ዝሞተ ሰብኣይ ነይሩ ንዑ ክቐብርዎ ደልዮም ካብኡ ክቐብርዎ ደልዮም እናኸዱ ከለው ሸፋቱ መፅዮሞም ተታሪኮም ብዎ ሸፋቱ መፅዮሞም ካብኡ ሰንቢዶም ነቲ ሬሳ ደብርዮሞ ኸይዶም ደርብዮሞ ክድርብይዎ ከለው እንታይ ይብል ቀፂሉ ካልኣይ ነገሥት ምዕራፍ 13 ቁጽሪ 21 ኣብቲ ስክሪን ከም ትሪእዎ ዘለኹም ኮነ ድማ ሰባት ንሓደ ሰብኣይ ክቐብርዎ ከለው እንሆ ነቶም ወደቕቲ ሓደጋ ርእዮም ነቲ ሰብኣይ ናብ መቃብር ኤልሳዕ ደብረይዎ ናብ ነብዩ ኤልሳዕ ማለት እዩ ነብዩ ኤልሳዕ ሞይቱ እዩ መቃብሩ እዩ ኣብ መሬት ዘሎ እቲ ሰብኣይ ከዓ ኣዕጽምቲ ኤልሳዕ ምስ ተንከየ ሓወየ በእጋሩ ድማ ደው በለ ይብል እግዚአብሔር ይረኹም እዚ ሬሳ እዚ ዝሞተ እዚ ክቕበር ዝኸይድ ዝነበረ ሰብ ሰንቢዶም እቶም ክቐብርዎ ኢሎም ዝነበሩ ሰባት ሰንቢዶም ኣብ ኤልሳዕ መቃብር ደብርዮሞ እንትጎዩ ናይ ኤልሳዕ ዓጽሚ ነቲ ሬሳ ክነኽኦ ከሎ እቲ ሬሳ ብተኣምራት እቲ ናይ ኤልሳዕ ዓጽሚ ደው በለ ሓወየ በእጋሩ እውን ጠጠው በለ ይብል ስለዚ ይትረፍቲ ህያውነቶም ብነፍሲ ድሕሪ ሞት ዘሎ ህያውነቶም እቲ ዝበስበሰ ሬስኦም እኳ ሞታን ይልዕል እዚ ኣብ መጽሐፍ ቅዱስ ተሰኒዱ ዘሎ መረጋገፂና እዩ ስለዚ ቅዱሳን ኣብዚ ምድሪ ዝጥራይ ኮነን ተኣምራቶም ብህይወት ከለው ምስ ሞት እውን ብነፍሶም ኣብ መቃብር እውን ብዕጽምቶም ተኣምራት ገበርቲ እዮም ንዕኡ እዩ ስነ መለኮታዊ ሓሳብ ናይ እግዚአብሔር ኣብ ኣዳም ዘለዎ ዓላማ እግዚአብሔር አምላኽ ኣብ ደቂ ሰባት ዘለዎ ስነ መለኮታዊ ሓሳብ ብዘይ ምፍላጥ እዩ ኣጽራር ሃይማኖት ዘለዎ ወገናትና ሰብ ምስ ሞተ ምንም ዓይነት ናይ ምልጃ ይኹን ናይ ጸሎት ስራሕ አይሰርሕ ይትረፍ በአጸደ ነፍሲ ኮይኖም ብህያውነት ብቅድስና እናነበሩ ኣብዚ ምድሪ እኳ ስግኦምን ዓጽሞምን ሙታን የተስእ ተኣምራት ይገብር ስለዚ ተኣምራቶም ተቋሪጹ ዶ ኣይተቋረጸን ምልጅኦም እውን ኣይቋረጸን ተኣምራቶም ኣይቋረጸን ጸሎቶም ኣይቋረጸን ኣብ ቅድመ አምላኽ ኩሉ ሻዕ እንታይ ምስ በለ እዩ ምስ አረገ እዩ ማለት እዩ ካልኣይ ተወሳኺ መረዳእታ ድማ ኣብ ራእይ ዮሐንስ ምዕራፍ 5 ቁጽሪ 8 ኣብ ራእይ ዮሐንስ ምዕራፍ 5 ቁጽሪ 8 እቶም 24 ቀሳውስቲ ሰማይ ይብል እቶም 24 ቀሳውስቲ ሰማይ ንጸሎት ቅዱሳን ዝሓዘ ወርቂ ጽዋዕ ሒዞም ኣብ ቅድሚ እግዚአብሔር ሰገዱ ይብል እዚ ማለት ቅዱሳን ኣብ ሰማይ ኮይኖም ጸሎትና ናብ አምላኽ ይዕርጉልና ማለት እዩ ንሳቶም ናይ አማላድነት ድልድል እዮም ማለት እዩ ተኣምራቶም ኣይቋረጽን ስለዚ ካብዚ ምድሪ ናብ እግዚአብሔር ምስከዱውን እቲ ቅድስና ስለዘይቋረጽ ህያዋን ስለዝኾኑ ንዘለዓለም ናይ ምልጃ ስራሕ ናይ ጸሎት ስራሕ ተኣምራት ናይ ፈውሲ ናይ ድሕነት ስራሕ ሁሉ ይሰርሑ እዮም ብዝብል መጽሐፍ ቅዱስ ብደንቢ አረዲእና ነጊረና ኣሎ ስለዚ እግዚአብሔር አምላኽ ካብ መፈለምታ ስጋዕ መወዳእታ ዝትምህርቲ ዝምሳና ሓቢሩ ስለዝጸንሐ እግዚአብሔር አምላኽ ዝተኸበረን ተመስገነን ይሁን ኣብ ካልእ ግዜ ብኻልእ ተመሳሳሊ ትምህርቲ ክንራኸብ ኢና ካብ ዝወፃእ ዘለው ሕቶታት እንተደኣ ሃልየብኩም ኣብ ኮሜንት ተቐምጡ መልሲ ሒዝናልኩም ክንመጽእ ኢና ናይ ሎሚ ዓንቲ ትምህርትና በዚ ነብቅዕ ሼር ላይክ ሰብስክራይብ እናገበርኩም ናብ ኩሉ ንኽተባጽሑ ንላቦ ሰናይ ግዜ